سلام كبرات خطاتلتنا مدب هيلن تامس أبزلخمو سلامن كسانتن كخونلكم انداتم منخو نلومين بقر حجلكم قريبة زلخو اتي ناي كوينات طبب بالمتحف زتحفن بوزح كينات مريحو عود زتشبتن جنرال سانزو إيو كخون سناي مكتتال يخونلكم كابدو من كويناتن زمنجو فلسفنا ناي كوينات طبب The Art of War أبتنتاوي تشاينا ب496 كساب 544 قدمي لدته كريستوس كم زنبره زئمنلو عبي تشايناوي جنرال تهدراوي استراتيجيست صحافي ناي كينات طبب The Art of War فلاسفه زغونه سانزو كم زصحفو زنگرلو مصحف اب 1972 اب تشاينا ساب زركب معرباوين ايفلطون ايوم نيروم أبز حجي إوان وتهدراوان مرحتي تراي زيكونوس كالي أب بوليتيكا نجدي سبورت أب بركت زبالة وددر زدليو سراح زلوو كي ترفا فلسفنا سانزو يتقومو ألوو كبانا سامسونج نزي كد تتكيمو أب أداق عالم كمزاعته يفلت أبز حجي إوان إزي متحف أبنا أمريكا وتهدراوي مسلطني مكونناتن كوماندون مارينن CIA زامسولو موكسي ممهاري متحف كوينو يقلقلالو كم KGB سوفيت حبرت سقاب زفرس لنوح إوان تتكيمولو إيو كالو اتكالات سليا وتهدراوي استراتيجيست زخونو أزستن يتقومولو ألو حجوون أود درزلو نغرات زبالة نتي فورمولا يتقومولو ألو بوليتيكا نياتات ديبلومات ناي نقدي سبات زتقومولو زلو إيساويان يغون معرباويان ناي نقدي تكالات كم ناي تكالم قوامي مسارحي جيروم يشرحلو ألو بفلاي أب بعد جابان زأمسولو هاجرات نايتي كالوم ألفان أوميغا المنبحي سراح جيروم تقبلهم يسرحلو ألو أبتي سانزو أبزنا برولو زمن چاينا كم زي حجي زلاتو زيكونا بوزحات نغستات زنبروا اتي زحيالة نتي زدخمة نقوس وريرو أكال جزاءاتو بمقبار قبري زقبلولو سلا زنبرة كم زي عينت نغر كا أبتي اوان أب مولا عالم زسرح زنبرن تقبالنا زنبرو كم زنبرة يفلت كم زي عينت حادقا مورار زسكو حادق كابتوم نقوس جزاءات وزخنا نقوس هيلو إيو نقوس هيلو نقزاءاتو كابسلا أي نمكل خالكا مراحي سراويتو زخون سب اندادلي انكولو كابتوم أب جزاءاتو زنبورو جنرال سانزو حاديو زنبرا كاب كلهم زحاشة باهيلو أب كدمي نقوس مسكربة نقوس هيلو نجنرال سانزو كدمي أزاز سراويت مقبارو بقعاتو كريئو بمبال أزيو أتقامي زخنا تأزاز هابو اتي تأزاز أبيت منغستي نتوم شمونياتات يزانا قعان يتصاوتان زنبرا 360 حنقوقات والد نابتواغا اي سراويت كايرن زبل نبرا سانزو فلما زقبورو نگر نتن حنقوقات والد أكلت مغيلو اتي نقوس أزيز فوتون كاب زنبرا كلت مريتو مرحتي نناي بجلة بمقبار مسرتاوي ناي وقع طبب مهارن نتي زتا مهارو أرئيا بمبال نتن زتا مرتا كلتي ان مرحتي أوالد نقبأ أسا أززن اتنا والد جن كسحا حقا جمرا جنرال سانزو وتهدر زتوهابو تأزاز قلت كوينو تزي ترديوو اتتساقم نايت حلافي جنرال إيو بلا شعو مليسو نتن أوالد تأزاز دقملن نقبأ أسا أززن اتن كلت أوالد جن مليسن كم تنايف لما كسحا حقا جمرا سانزو اتنا والد كقتل أزز اتن وتهدرات بقلت استأززوو ترديووم جنكا تأزاز زي خبرو انتو خوينوم اتتفقات نايتي تأزازي إيو بمبال كالاي حقي تزاربه إذا خا سقاب مقتال زبتصح قرات مراحي كم زخونه حبروم نجنرال سانزو وقع ناي منبارن مماتن حطو إيو إذا كا ناي وقع مسعري كاند ممرحي إيو اتنزي ترفا أوالد بزي سلطانا بقعات كوينن وطا نقوس هيلو نجنرال سانزو أزاز سراويت ناي قزاقاتو جيرو شيمو ترير سنة سرعات زلوو بقبو زسلطانة سراويت مهنات إيو قدامنت زقبرو بزلكا بزح سراويت بزعتكا يا أطوار أيتمكح بحالي إيو أبوزح زيكونا كاب صفت سراويتن تأزازك خون ألوو بحالي إيو بزيكا 10 أتفيز بزحهم كورو زحاسبو سراويتشو بتدوخم قونو كتقعو جمرة اتي أبقت أرزولو سب بقزاقات نقوستشو أماريرو سلزنبرة أتقعهم كهادمو انكلو اتهزبي كم زحقوزوم سلاز فلطو دباي تواقعتي كوينوم فيت نفيت مس بزح تسألائي انتا قاتيمو كم زي عواد زفلطة نتسألائي بفتصم بترير قونو ايتقتم زبل متكولو عبزيناي متكع عوانيو اتكبيرو بديبيا اندا قبرو نسراوتشو اندا تقعو
ብዙሕ ጉድኣት ኣብፅሕምሉ ካልእ ዝሕግዝ ሰራዊት ምስ ዝለኣኽ ሰንዙ ኣብቲ ቦታ የለውን ኣብ ካልእ ቦታ ተጸናትዩ ንኻልእ ሰራዊት የጥቅዑ ኣብቲ ውግእ ብፍጥነት ናይ ሓሶት ሓበሬታ ብምሃብ ናይ ጸላኢ ድኹም ጎኒ ፈሊጥካ ብምጥቃዕ ኣድኪሞም ናብቲ መጥቃዕቲ ዝበጽሑ ቦታታት ሰራዊት ምስ ዝሰድድ ጀነራል ሳንዙ ዘይኮነ ሬሳታት እዮም ዝጸንሕዎ ነይሮም መዓስ ክዋጋእ ከም ዘለዎን መዓስ ክዋጋእ ከም ዘይብሉን ዝፈልጥ ንሱ ሰዓራይ እዩ ክብል ዝጸሓፎ ሰራዊቱ ንቅድሚት ንድሕሪት እንዳመላለሰ የሸብሮም ስለ ዝነበረ ብኣዘዝትን ብሰራዊቱን ተፈራሂ ኮነ ብመንጽሩ ከዓ ኣቃውማ ሰራዊቱ ክፈልጥ ኣኽኣሎ ጀነራል ናናዋና ኣዛዚ ሰራዊቱ ኣብዚ ሕማቕ እዋን ኣታዊታቱ ቀኒሱ ሰራዊቱ ተጎዲኡ እንከሎ ገለ ቅሬታ ዝነበሮም ምሳንዙ ክውግኑ ተራእዮም ኣብ መወዳእታ መዛዘሚ ውግእ ክገብሩ ክልቲኦም ወገናት ክዳለዉ ጀመሩ ጀነራል ሳንዙ ንሰራዊቱ ኣብ ክልተ መቂሉ እቲ ሓደ ብግልጺ እንዳተራእየ ናብ ግዛቹ ክግስግስ ተራእየ ጀነራል ናንዋን በቲ ቅድሚ ሕጂ ዝበጽሖም ተደጋጋሚ መጥቃዕቲ ፍርሒ ስለ ዝነበሮ ጸላኢ ንኸተማ ግዛኣቱ ቹ ብቐሊሉ ቆጣጠራ ይኽእል ብምባል ደድሕሪኡ ክኽተልዎ ጀመሩ ጀነራል ሰንዙ ነቲ ዝተረፈ ሰራዊት ሒዙ ብምምጻእ ንጀነራል ናናዋን ኣብ ከበባ የእትዎ ሃንደበታዊ መጥቃዕቲ ብምፍጻም ከጥቃዕ ምስ ጀመረ ብዝተወደበ መልክዕ ክምክትዎ ኣይከኣሉን ክልቲኦም ጀነራላት ተቓሊሶም ዓወት ናብ ጀነራል ሰንዙ ኣበለት ሽዑ ሰንዙ ጀነራል ወይ መሪሕ ኩናት በሊሕን ዘይህውኹን ክኸውን ኣለዎ ብምባል ጸሓፈ ግዛኣቹ ንንጉስ የሉ ኣረከበ እዚ ቅድሚ 2500 ዓመት ዝተጻሕፈ ጽሑፍ ኣብ 13 ምዕራፍ ዝተጻሕፈ ነፍሲ ወከፍ ምዕራፍ ነፍሱ ዝኸኣለ ዝተፈላለየ ናይ ኩናት መስዓሪ ዓይነት ጥበብ ዝብል ተጻሒፍዎ ኣሎ እዚ ኣብ ባምቦ ዝተሰርሐ መጽሓፍ እቲ ኣብ 13 ምዕራፍ ዝተኸፍለ ዝተሳተፍዎ ዓውደ ውግእ ካብ ተመክሮ ዝተጻሕፈ ከም ዝኾነ ይዛረብ ነዚ መጽሓፍ ዘጽንዑ ተመራመርቲ እተን ሰለስተ ቀንዲ ዓውደ ፍልስፍና ኩናት ኣብዚ መጽሓፍ ከም ዘለዋ ይገልጹ ቀዳማይ ንጸላኢኻ ፈሊጥካን ንነፍስኻን ተፈሊጥካ ኣብ ወላ ሓደ ዓውደ ውግእ ከይተሰዓርካ ሚእቲ ውግእ ስዒርካ ክትወፅእ ትኽእል ኢኻ ዝብል እዩ ብጀነራል ሰንዙ ፍልስፍና መሰረት ንጸላኢኻ ምፍላጥ መሰረታዊ ናይ ምስዓር መምርሒ እዩ ነፍስኻ ምፍላጥ እውን ከምኡ ነዚ እዩ ነፍስኻ ፈሊጥካ ንምቀናቅንትኻ ተዘይፈሊጥካ ክትስዕር ወይ ክትሰዓር ትኽእል ኢኻ ኢሉ ዝጸሓፍ ንነፍስኻን ንጸላኢኻን ተዘይፈሊጥካ ኩሉ ግዜ ኣብ ሓደጋ ኢኻ ይብል ዘ ኣርት ኦፍ ዋር መጽሓፍ ኣብ ሚእቲ ዓውደ ውግእ ምስዓር ኣይኮነን እንታይ ዳ ንጸላኢ ብዘይ ውግእ ብዘይ ኩናት ምስዓር እምበር ዝብል ኣብቲ መጽሓፍ ዘሎ እቲ ካልእ መምርሒ እዩ ነዚ ንምግባር ከዓ ንጸላኢ ምድንጋር ከተጋግዮ ምኽኣል እዩ ይብል ኩሎም ውግኣት ኣብ ምድንጋር ዝተመርኮሱ እዮም ይብል ጀነራል ሰንዙ ምጥቃዕ እንዳ ከኣልካ ከም ዘይትኽእል ብምምሳል ምጥቃዕ ዘይትኽእል እንተኾንካ ከም ትኽእል ምምሳል ዝብል እዩ ርሑቕ እንከለኻ ቀረባ ከም ዘለኻ ቀረባ እንከለኻ ርሑቕ ከም ዘለኻ ብምምሳል ንጸላኢ ኣእምኖ ዝብል እዩ እቲ መምርሒ ጸላኢ ንድኹም ጎንኻ ከም ሓያል ንሓያል ጎንኻ ከም ድኹም ኣምሲልካ እርዮ ሽዑ ጸላኢኻ ሓያል ጎኑ ናብ ድኹም ክቕየር እዩ ጸላኢ ኣትሒቱ ክርእየካ ኣተባባዓዮ ካብ ተራ ኩርዓት ዝምንጩ ዘይፈላጥነት ዕሽነቱን ኣመጉሶ በዚ ከዓ ብዘይ ኩናት ወይ ከዓ ብዙሕ ክሳራ ዘይብሉ ውግእ ክሰዓር ይኽእል እዩ ከም ጀነራል ሰንዙ ፍልስፍና መሰረት ውግእ ዘየድሊ ነገር እዩ ከይፈተኻ ንህላወኻ ኢልካ ተኣትዎ ስለዚ ከዓ መንግስታት ብዝተኻእሎም መጠን ውግእ ከይገብሩ ኣብ መጽሓፍ ኣስፊሩ ኣሎ ካብ ዝተናወሐ ውግእ ዝኸሰበ መንግስቲ ተራእዩ ኣይፈልጥን ብምባል ይውስኽ ብዘይ ውግእ ኩናት ምስዓር ናይ ዓብይ መራሒ ብቕዓት እዩ ውግእ ዘይተርፍ እንተኾይኑ ግን ብዘይ ብዙሕ ክሳራ ብጥበብ ክሰዓር ኣለዎ ይብል ኣብ ውግእ ናይ ጸላኢኻ ሃገር ብጠቕላላ መሓዝ ዓብይ ጥበብ እዩ ከተዕንዎን ከተፈራርሶን ግን ጥፍኣት እዩ ምኽንያቱ ናይቲ ዝተሰዓረ ልቢ ክትረኽቦ ኣይትኽእልን ምስ ግዜ ሕነ ክፈዲ ክምለስ ስለ ዝኽእል ዝብል እዩ ጀነራል ንኽስዕር ኣብዚሑ ክሓስብ ኣለዎ ብዙሕ ዝሓሰበ መራሒ ተዳልዩ ኣብ ሓበሬታ ተመርኪሱ ብሕልንኡ ተዳልዩ ስለ ዝመጽእ ዝስዕረሉ ስልቲ ኣቐዲሙ ኣዳልዩ ይጸንሕ በዚ ከዓ ብዘይ ውግእ ወይ ብዘይ ዝኾነ ክሳራ ክስዕር ይኽእል እዩ ዝብል እዩ ዝስዕር ኣዛዚ ፈለማ ተዓዊቱ ይኸይድ ዝስዓር ኣዛዚ ግን ውግእ ኣትዩ ንዓወት ኣብቲ ውግእ እውን ይደልያ ክብል ይትንትን ኣብቲ መጽሓፍ ካልኣይ መምርሒ ንጸላኢ ብዘይ ውግእ ምስዓር እዩ ዝብል ሳልሳይ ኣገዳሲ መምርሒ ሳንዙ ንጸላኢኻ ብፍጹም ብተሪር ጎኑ ኣይትግጠሞ ኩሉ ግዜ ድኹም ጎኒ ጸላኢኻ ደሊኻ ኣጥቅዕ ዝብል እዩ ኣብ ብዙሕ ታሪኽ ውግእ ዓለምና መራሕቲ ብድፍረት ብህልኽ ብፈኸራ ዝተዋግኡ ኣለዉ ስጋብ ሕጂ እውን ኣለዉ ሶንዙ ግን ብድፍረት ብኹርዓት ፊት ንፊት ብዛዕባ ዝዋጋእ ሰራዊት ኣይግደስን
ሰንዙ ቀዳምነት ዝህቦ ነቲ ውግእ ብዛዕባ ምስዓር እዩ እምበር ብዛዕባ ክብረትን ድፍረትን ኣይምልከቶን። ጀነራል ሰንዙ ንግዛኣቹ ንንጉስ ሄሉ ምስ ረከቦ ብዙሕ ከይጸንሐ ግን ተሰዊሩ። ነዚ ከዓ ዝተፈላለየ ምኽንያት መሰወሪኡ ዝጥቀስ ኣሎ። እቲ ቀዳማይ በቲ ዝረኣዮ ዘስካሕካሕ ውግእ ልቡ ስለ ዝተሰብረ ጥሮታ ብምውፃእ ነዛ መጽሓፍ ካብ ተመክሮ ጽሒፍዋ ዝብል ግምት ኣሎ። ካልኣይ ንጉስ ሄሉ ናብ ግዛኣቹ ምስ ከዓ ብዘለዋ ሃብቲ ስለ ዝተገረመ ኣብ ዘየድልን ስስዕን ብልሽውናን ስለ ዝኣተወዩ ጠፊኡ ዝብሉ እውን ኣለዉ። ጀነራል ሰንዙ ዝጸሓፎ ናይ ኩናት ጥበብ መጽሓፍ ልዕሊ 1000 ዓመታት ዝኸውን ብምስጢር እዩ ተታሒዙ ጸኒሑ። ኣብ ቤተ መንግስትን ንጉሳውያን ቤተሰብን ዓበይቲ ኣዘዝቲ ሰራዊት ዝኾኑ ጥራይ ከም ዝፈልጥዎ እንዳተገብረ ጸንሐ። ካብ ቻይና ወፃኢ ንፋልማይ እዋን ቅድሚ 800 ዓመተ ምህረት ዝፈለጠቶ ጃፓን ጀነራላታ ኣዝዩ ኣገዳሲ መጽሓፍ ኮይኑ ስለ ዝረኸብዎ ተጠቂሞምሉ እዮም። ኣብ ዝተረፈ ካልእ ዓለም ግን ብ1972 ኣብ ቻይና ሽንጉደን ከተማ ንህንፃ መስርሕ እንዳኳዓቱ እንከለዉ ኣብ ሓደ መቃብር ሃንደበት ናይ ኩናት ጥበብ ዝሰፈሮ መጽሓፍ ምስተረኽበዮም ፈሊጦሞ ብድሕሪኡ ኣብቲ መጽሓፍ ይመራመሩ ኣለዉ። ኣቐዲሞም እንተዝረኽብዎ ነይሮም ብዙሕ ስዕረት መትረፈን ነይሩ ይብልዎ። ከም ኣብነት ገይሮም ዝጠቕስዎ ኣሜሪካ ካብ ቪየትናም ተሳዒራ ዝወፀትሉ ኣሜሪካውያን ጀነራላት ብዘለዎም ዘመናዊ ኣጽዋርን ሰራዊት ብምትእምማኖም ጌጋዩ ነይሩ ይብል። ወተሃደራዊ ልዕልና ጥራይ ተኣማሚንካ ኣብ ውግእ ኣይትእቶ እዩ ዝብል ናይ ሳንዙ መምርሒ ከም ዝጠሓሱ ብምጥቃስ ኣሜሪካ ኣብ ካልኣይ ኩናት ዓለም ካብ ዝተጠቀመቶም ቦምባ ንላዕሊ ኣብ ልዕሊ ቪየትናም ተጠቂማ እያ። ኣንጻር ኣሜሪካ ዝቃለሱ ዝነበሩ ሰሜን ቪየትናማውያን ዝመርሕ ዝነበረ ጀነራል ንጉየን ንሰራዊት ኣሜሪካ ብደባይ ተዋጋኢ ገይሩ ካብ ኩሉ ግዛኣት ቪየትናም ብምጥቃዕ ኣሜሪካውያን ነታ ሃገር ክቆጻጸሩ ከም ዘይክእሉ ከርእዩ ከኣሉ። ጫካታት ይኹን ከተማ እንዳሻህን ከይተረፈ ቦምባ ዝትኮሰሉ ስለ ዝኾነ ሰራዊት ኣሜሪካ ዕረፍቲ ክረክብ ኣይከኣለን። ኣሜሪካውያን ብብዝሒ ኣጽዋር ይኹን ብሰራዊት ዝበዝሑ ስለ ዝኾኑ ፊት ንፊት ኣይተዋግእዎምን። እንታይ ደኣ ኣብ ገጠራት ኣብ ከተማታት ድኹም ጎኒ እንዳመረጹ ስለ ዘጥቅዑ ዝነበሩ ነቲ ኩናት ኣናዊሖሞ ዝሞቱን ዝቆሰሉን ወተሃደራት ስለ ዝበዝሑ በቲ ዝተናወሖ ኩናት ቁጠባዊ ሃብቲ ኣሜሪካ ተሃስየ። ስለዚ ቁጣዓ ህዝቢ ስለ ዘሰዓበ እቲ ውግእ ብስዕረት ኣሜሪካ ተዛዘመ። ኣሜሪካውያን ንቪየትናም ገዲፎማ ከዱ። ኣሜሪካውያን ንፈረንሳ ተኪኦም እዮም ኣብዚ ኩናት ኣትዮም። በዚ ኮይኑ ኣይተረፈን ኣሜሪካውያን ኣብዚ ሕጂ እዋን ኣብ መሰልጠኒ ሰራዊት ወተሃደራዊ ኣካዳሚ ናይ ጀነራል ሳንዙ መጽሓፍ መምሃሪ ሳንዙ መጽሓፍ መምሃሪ መጽሓፍ ገይሮሞ ኣለዉ። ኣብ ካልእ ዓለም ዘለዉ ትካላት ስለያ ይኹኑ መሰልጠኒ ወተሃደራት ነዚ መጽሓፍ መወከሲ ይጥቀሙሉ ኣለዉ። ብምዕራባውያን ኣብ ናይ ንግዲ ትካላት ነዚ መጽሓፍ ዝጥቀሙሉ ዘለዉ ንዕዳጋ እዩ። እቲ ጸላኢ ዝበሃል ዘሎ ናይ ዕዳጋ መቀናቐንቲ እዩ። ንመቀናቐንቲ ብዕዳጋ ምስዓር ኩባንያ ሳምሱንግ ንኩባንያ ኣፕል ነቲ ዕዳጋ ንምምጣል ንመምርሒ ዘ ኣርት ኦፍ ዋር ከም ዝተጠቀመ ይንገር። ካብቲ ዝተለምደ ዓይነት ኣካይዳ ዝነበረ ብቕልጡፍ ናብ ዕዳጋ ፍርያቱ ስለ ዘርግሐ ዕውት ኮይኑ ክወፅእ ክኢሉ። ክቡራት ተኸታተልትና መደብ ሄለን ታይምስ እንሆ በዚ ዘቕረብናልኩም መደብ ዓጊብኩምን ተዘናጊዕኹምን ክትኮኑ ትምኒትና እዩ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ኣብዚ መደብ ርእይቶ ወይ ከዓ ሃናፂ ነቐፌታ ምስ ዝህልወኩም ኣብ ቦታ ኮመንት ኣስፍሩልና። ንምትብባዕ ከዓ ሼር፣ ላይክ፣ ሳብስክራይብ ብምግባር ኣይትረስዑና እንዳበልና ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰና እዩ።